ኦኬ፣ እዛ ቪድዮ እዚኣ ክገብራ ዝተገደድኩ ካልኦት ሰባት ብስመይ ኣካውንት ስለ ዝኸፈቱ እዮም። መጀመርያ ኢንስታግራም ጥራይ እየ ዝርኢ ነይረ፣ ሕጂ ግን ብዙሓት ሰባት ክጽሕፉለይ ስለ ዝጀመሩ ብስመይ ቲክቶክ ኣካውንትን ኢንስታግራም ኣካውንትን ተኸፊቱ ኣሎ። ስለዚ ክትጥንቀቑ ደልየኩም ኣለኹ። ምክንያቱ እዞም ሰባት እዚኦም መጀመርያ ጸዓዱ እዮም፣ ሓበሻ ኣይኮኑን ብስመይ ከፊቶሞ ዘለዉ። ሶ ብዳይሬክት መሰጅ እንዳገበሩ ንሰባት፣ ነቶም ናተይ ኮንታክት ማለት እዩ፣ ኣብ ከምዚ ኢንቨስት ግበሩ፣ ኣብ ከምዚ ኢንቨስት ግበሩ እንዳበልዎም፣ እቶም ሰባት ከዓ ገንዘቦም ኣብኡ የእትውዎ፣ ብኡ ገይሩ ከዓ ይጠፍእ ኣሎ፣ ገንዘቦም የብልዑ ኣለዉ። ስለዚ እዚ ኣካውንት እዚ ብስመይ ስለ ዝተኸፈተ ኣነ ከዓ ሓላፍነት ስለ ዘለኒ እዛ ቪድዮ እዚኣ ዝገብራ ስለ ዘለኹ። ስለዚ ብስመይ ዝተኸፈተ ካልእ ኣካውንት ስለ ዘሎ መጀመርያ ኣነ ባዕለይ ኮንታክት ኣይገብረኩም። ብዙሓት ሰባት ባዕሎም እዮም ንዓይ ኮንታክት ዝገብሩኒ፣ ከምዚ ቢዝነስ ክንጅምር ደሊና፣ ከምዚ ዓይነት ክላስ ክንወስድ ደሊና እንዳበሉ። ካልኣይ ኣነ ክሳብ ሕጂ ዝኾነ ዓይነት ኢንቨስትመንት የብለይን፣ ካልኦት ሰባት ኢንቨስት ክገብሩ። I don't know፣ ንዝመፅእ እንታይ ክንገብር ከም ንኽእል ክንርኢ ኢና። ንሕጂ ግን ንዝኾነ ሰብ ኣነ ኢንቨስት ግበሩ ኢለ ኣይፈልጥን እየ። ብዛዕባ ኢንቨስትመንት፣ ብዛዕባ ቢዝነስ ክትመሃሩ ይደሊ እየ። ቢዝነስ ክትጅምሩ ክሕግዘኩም ይኽእል እየ። እንተኾነ ግን ኢንቨስት ግበሩ፣ ገንዘብኩም ኣብዚ ኢንቨስት ግበሩ ኢለ ኣይፈልጥን እየ። ስለዚ እንታይ ክትገብሩ ደልየኩም ኣለኹ መሲልኩም? ዝኾነ ሰብ ብናተይ ኣካውንት ድሕር ኮንታክት ገይርኩም ኣነ ምዃነይን ዘይምዃነይን ድሕር ከተረጋግፁ ደሊኹም ሓንቲ ነገር ክትገብሩ ትኽእሉ ኢኹም። መጀመርያ ብዋትስኣፕ ኮንታክት ክትገብሩ ንፈትኑ። ድሕር ብኢንስታግራም ፅሒፍልኩም፣ ዝኾነ ሰብ ድሕር ብስመይ ብኢንስታግራም ፅሒፎምልኩም ወይ ብቲክቶክ ድሕር ፅሒፎምልኩም፣ እስኪ ዋትስኣፕ ሊንክኻ ስደደልና በልዎ። ሽዑ ብዋትስኣፕ ኮንታክት ግበሮ ተኽኢልኩም፣ ኣውዲዮ ሪከርድ ጌርካ ስደደልና። ወይ ከዓ ሓንቲ ክትሕዝዋ ትኽእሉ ነገር እንታይ ኣላ መሲልኩም? ብትግርኛ ኮይኑ ግን ብኢንግሊሽ ፊደላት ፀሓፈልና በልዎ። ምክንያቱ ሕጂ ዋላ ገሊኦም ኣቤል ዲኻ? እወ ምሽ ይብሎ፣ ብኢንግሊሽ ይፅሕፈሎም። እስኪ ኣቤል ተኾንካ ብትግርኛ ፀሓፈልና ይብልዎ። እሱ ከዓ እንታይ ይገብር? ኢንግሊሽ ፅሒፉ ኣብ ጎግል ከይዱ ትራንስሌት ይገብሮ፣ ናብ ትግርኛ ይትርጉሞ እሞ ብትግርኛ ቃላት ከዓ ፅሒፉ ሰደሎም። ኦፍኮርስ እቲ ትግርኛ ገለገለ ነገራት ኮንፊዝ ዝገብር ነገራት እዩ ዝፅሕፎ፣ ግን ስቲል ብትግርኛ ፅሒፉ ሰደሎም እዩ። ስለዚ ሰባት ኦኬ ብትግርኛ ተፅሒፍልና ዳ ኣቤል እዩ ማለት እዩ ኢሎም ስለ ዝሓስቡ ሊንክ ይሰደሎም፣ ናይ ክሪፕቶ ኢንቨስት ግበሩ ይብሎም። ኣብኡ ገንዘቦም የእትዉ። ኣብኡ ገንዘቦም ምስ ኣእተዉ ደሓር ከነውፅኦ ደሊና ምስ በሎም፣ ንክተውፅኦ ከዓ ክንድዚ ገንዘብ ክትከፍሉ ኣለኩም መሊስኩም ይብሎም። ብኡ ገይሮም ኦልሬዲ ገንዘቦም ተበሊዖም ኣለዉ ማለት እዩ። ኦኬ፣ ስለዚ ከምዚ ዓይነት ነገር የጋጥም ስለ ዘሎ ፕሊስ ፕሊስ ክትጥንቀቑ ደልየኩም ኣለኹ። መጀመርያ እንድሕር ብናተይ ስም ሰባት ኮንታክት ገይሮምኹም ኣነ ምዃነይ መጀመርያ ኣረጋግፁ። ትኽክል ኣነ ምዃነይ ኣረጋግፁ። ምክንያቱ ካልእ ኣካውንታት ኦልሬዲ ተኸፊተን ኣለዋ። ብዙሕ ግዜ ሪፖርት ጌርና ኢና፣ ግን ኣይ ቲንክ ከምኡ ዝሰርሕ ኣይመስለንን እዩ። ብዙሓት ሰባት እንዳደጋገሙ ይዓፅዎ፣ ይደግሞ፣ ይዓፅዎ፣ ከምኡ እንዳገበሩ ስለ ብዙሕ ኣካውንት ስለ ዝኸፍቱ። ስለዚ እዛ ቪድዮ እዚኣ መጀመርያ ሼር ግበርዋ ንብዙሓት ሰባት ክትበፅሕ። እንድሕር ናባኹም መፂኣ ኮይና ከዓ ንካልኦት ሰባት ትፈልጥዎም ድሕር ኣለዉ ኮይኖም ንገርዎም፣ ተዘይኮይኑ ሼር ግበርዋ እዛ ቪድዮ እዚኣ። ንስኹም ከዓ ተጠንቀቁ። ብስመይ ኣካውንት ተፃሓፍ። ኣነ ናተይ ፍሉጥ እዩ ስርሐይ። ቢዝነስ ንክጅምር ዝደሊ ሰባት ሕግዜ፣ ከምኡ ከዓ ናይ ፎሬክስ ኤንድ ክሪፕቶ ከዓ ስልጠና ኤዱኬሽን ኢና ንሕና ንህብ እምበር ኣብ ፎሬክስ ኣብ ክሪፕቶ ከምዚ ኢንቨስት ግበሩ ኣይደለም። ኤዱኬሽን ምስ ተምሃሩ እቶም ሰባት ድሓር ኣበይ ኢንቨስት ክገብሩ ክእሉ፣ ከመይ ክሰርሑ ክእሉ ባዕሎም ክፈልጥዎ እዮም። ስለዚ ፍልጠት የድሊ ኢለ ስለ ዝሓስብ ኤዱኬሽን ኢና ንህብ። ስለዚ ብስመይ ዝኾነ ሰብ እንድሕር ኮንታክት ገይርኩም መጀመርያ ኣነ ምዃነይ ንኸተረጋግፁ ትገብርዎ መገዲ ተኽኢልኩም ኣውዲዮ ስደደልና በልዎ። ድምፀይ ናተይ ትፈልጥዎ ኢኹም፣ ትርእዩኒ ኣለኹም። ብትግርኛ ድሕር ከዛረበኩም ክኢሉ ከዓ ኣነ ኣለኹ ማለት እዩ። ተዘይኮይኑ ግን ክሳብ ሕጂ ብትግርኛ ዝዛረብ ብስመይ ዝኸፈተ ኣይረኸብኩን ኣለኹ። መብዛሕትኦም ጸዓዱ እዮም ዘለዉ። ሶ ብእንግሊሽ እዮም ዝፅሕፉ፣ ወይ ከዓ ብእንግሊሽ ትግርኛ ኮይኑ ብእንግሊሽ ተፃሕፈ ኣልፋቤት ተፃሕፈ፣ ግን ከዓ ትግርኛ ቋንቋ ዘለዎ ጸሓፈ እናበልዎ፣ ሽዑ ኣነ ምዃነይ ዘይምዃነይ ብኡ ዋላ ንኣሕዋተይ እዩ ዝፅሕፈሎም። እሶም ስለ ዝፈልጡ፣ ዋ እስኻ ኣቤል ኣይኮንካን ይብልዎ፣ ግን ንመን ምዃኖም ስለ ዘይፈልጥ ንኩሉ ሰብ እዩ መሴጅ ዝገብር ዘሎ፣ ኣብ ከምዚ ኢንቨስት ግበሩ እንዳበለ። እታ ፕሮፋይለይ ከዓ ኤግዛክት ናተይ እያ ትመስል፣ እታ ናቱ ፕሮፋይል ስእሊ እንዳምፀ ዘዘውረድኩ ኣብኡ ይዘውርዶ። ግን ኣብ ኢንስታግራም ልዕለይ ፎሎወር ኣለዎ፣ ኣብ ቲክቶክ ግን ውሕድ ፎሎወርስ እዩ ዘለዎ። ስለዚ በዚኣ ሓደራ ብለኩም፣ ምክንያቱ ቀሊል ኣይኮን። ገንዘብካ ዝሰራሕካዮ ገንዘብካ ክትብላዕ ፅቡቅ ስለ ዘይኮነ ክትጥንቀቁ በዚ ኣጋጣሚ ክምሕፀነኩም ይፈቱ። እዚኣ ቪድዮ እዚኣ ንካልኦት ሰባት ምእንቲ ክትጠቅም ከዓ ሼር ግበርዋ ፕሊስ። Thank you.